ከመይ ቀኒኹም ህዝቢ ኣምላኽ? ሰናይ ድዩ? እስከ በዚ ዝጸንሐ ኣምልኾ ኩሉ ኣገልግሎትን ብጎይታ ዝተሓጎሰ ተልዩ ድምቕ ዝበለ ጣቕዒት ንኣምላኽ ከምጽእ ደስ ምበለኒ። እስከ እቶም ትኽእሉ ድማ ብምሕረት ኣምላኽ ክልምነኩም እየ። ጠጠው ኢልና ነቲ ንኽብሪ ቃል ኣምላኽ ሰለስተ ጥቕሲ ከነንብብ ኢና ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣብ ቀዳማይ ጢሞቴዎስ ምዕራፍ 4 ካብ ጥቕሲ 6 ክሳብ 8 ከምዚ ዝብል ተጻሒፉ ኣሎ። ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ነገር ቅለትን ንዕላል ኣንስትን ካባኻ ኣርሕቆ፣ ንርእስኻ ግን ኣምልኾ ኣላምዳ። እቲ ስጋዊ ምልምማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወት እዚኣን እብታ እትመጽእን ከኣ ተስፋ ኣለዎ ይብለና። እስከ ንጸሊ ኣሕዋተይ። ሃሌሉ፣ ሃሌሉ፣ ቅዱስ። ኣእዳውና ሓፍ ኣቢልና እስከ ኣሕዋተይ። ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሰይ ሃሌሉያ፣ ሃሌሉያ። የምልኸካ፣ እባርኸካ የሱስ፣ እሰግደልካ ብፍታወይ፣ እግዝኣካ ካብ ልበይ። የምልኸካ፣ እባርኸካ የሱስ፣ ብፍታወይ እግዝኣካ። የስ፣ ብዘይ እምነት ግና ንኣምላኽ ከስምርዎ ኣይተኻእለን ኣሕዋተይ። የስ፣ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝመጽዎ ድማ ዓስቢ ከም ዝህቦምን ክኣምን ይግባእ ኢሉ። ሃሌሉ፣ እግዚኣብሔር ሓይሊ ቃልካ ክትገልጸልና በዚ መዓልቲ እዚ ንጽሊ ኣሎና። ረድኤትካ ክትበና እግዚኣብሔረይ ንልምነካ ኣሎና። ኦ፣ መን ኣሎ፣ ኣበይ ኣሎ፣ ይዛረብ ተሎ ብግርማ ብኽብሪ ንየሱስ ዝመስሉ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሉ። ሃሌሉያ። ናይ መንፈስካ ረድኤት ኣብዚ ቤት ዝኸውን እግዚኣብሔረይ ንልምነካ ኣሎና። ናይ ክብሪ ደመና ነዚ ቤት ከገልብቦ ኣምላኸይ፣ ካብ ክብርኻ ዝተላዕለ ካብ ክብሪ ናብ ክብሪ ክንሳገር ክትረድኣና ንጽሊ ኣሎና። ንስኻ ስልጡን ኣምላኽ ንብል ኣሎና። ኣምላኽ ኣማልኽቲ፣ ጎይታ ጎይቶት ኢኻ ንብል ኣሎና ኣምላኽ። የስ፣ ሃሌሉያ። ሎሚ ንስኻ በይንኻ ክትከብር ኣብዚ ቤት ንጽሊ ኣሎና። ንስኻ በይንኻ ክትረአ ንጽሊ ኣሎና። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። የስ። ጻዕዳ ክዳንን ብን ዝበለ ሻሽን ከኣ ተዋህባ። እዚ ድማ ጽድቂ እቶም ቅዱሳን እዩ ኢልዎም። ሃሌሉያ። እቶም ናብ ድራር እቲ ገንሸል ዝተዓደሙስ ብፁዓን እዮም ኢሎም ኣሕዋተይ። በዚ መዓልቲ እዚ ድማ ብፁዓን ኢኹም ይብል ኣለኹ። እስከ ድምቕ ዝበለ ጣቕዒት ንጎይታ። ሃሌሉያ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ ንስኻ ኢኻ ኣምላኸይ፣ ሆይ ንስኻ ኢኻ ኣምላኸይ። እስከ ንሱ በይኑ ምንጩ ዝኾነ ተልዩ ኣብዚ ቤት ዕልልታ ጣቕዒት። ሃሌሉ፣ ሃሌሉ፣ ሃሌሉ። የስ። ምድረ በዳ ናብ ገነት ለዊጥካዩ። ሰይ! ደረቕ ምድሪ ዓይኒ ማያት ኣፈልፊልካዩ። ምድረ በዳ ናብ ገነት ለዊጥካዩ። ደረቕ ምድሪ ዓይኒ ማያት ኣፈልፊልካዩ። ትዝክሮ፣ ትዝክሮ ንኹሉ ንስኻ ህይወተይ ትገብረሉ መፈጸምታ። ትዝክሮ ንኹሉ ንስኻ ንህይወተይ ትገብረሉ መፈጸምታ። ቋንቋይ፣ ቋንቋይ ለዊጥካዩ፣ ዘረባይ ቀይርካዩ፣ ምረተይ ወሲድካ ምስጋና ለዊጥካዩ፣ ኣድራሻይ ቀይርካዩ፣ ናብራይ ለዊጥካዩ፣ ምረተይ ወሲድካ ምስጋና መሊካዩ። ሰይ፣ እስከ ምስጋና ዝመልአ ቤቱ ልቡ በዚ ጎይታ እዚ ትብዓት ዘለዎ። ሃሌሉ፣ ሃሌሉ፣ ሃሌሉ። ተቐመጡ፣ ተቐመጡ። መን ኣሎ ኣበያ? ኣምሊኽና ኣይንጸግብን ኢና ኣሕዋተይ። በዚ ጎይታ እዚ ሕጉሳት ክሳዕ ዝኾንና። ሃሌሉያ። ንሎሚ ንሪኦ ቃል ሓቀኛ ኣምልኾ ከመይ ዝበለ እዩ ዝብል እዩ። መዘምራን ንበይንኹም ዝምልከት ኣይኮነን። የሱስ ክርስቶስ ጎይታ እዩ። ኣሜን። ከምቲ ኣቐዲምና ዝረኣናዮ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ ንርእስኻ ግና ኣምልኾ ኣላምዳ ኢልዎ። ካብ መጽሓፍ ዘለዋውያን ኬድና እናተወከስና ሓቀኛ ኣምልኾ ከመይ ክመስል ከም ዘለዎ ኣምላኽ ከም ዝረድኣና ክንርኢ ኢና። ኣሜን። ኣሜን ዶ ክሰምዕ? ኣሜን ዶ? መጀመርታ ኣምልኾ እንታይ ማለት ምዃኑ ክንርኢ ኢና። ቀጺልና ኣምላኺ ከመይ ክኸውን ከም ዘለዎ ክንርኢ ኢና። ቀጺልና ድማ ኣገባብ ኣመላልኻና ከመይ ክኸውን ከም ዘለዎ ክንርኢ ኢና። ኣሜን ዶ? እስከ መንፈስ ቅዱስ ንባርኸካ ኣለና በልዎ ኣሕዋተይ። እስኻ ተዘይኮይኑ ክገልጸልና ዝኽእል የለን እሞ ሎሚ ምስ ነፍሲ ወከፍና ክትከውን ንጽሊ ኣሎና። ያ። ስለዚ እምበኣርካስ ሃዋርያ ጳውሎስ ሓደ ፕሮቶኮል ክምህሮ ደልዩ ስለ ዝኾነ እዩ ንጢሞቴዎስ እዚ ነገር እዚ ዝብሎ ዘሎ። እቲ ዘሐጉሰካ ነገር ድማኒ ንኹሉ ይጠቅም ኢልዎ ኣሎ። ኣብዛ ዘላ ህይወትን ኣብታ ትመጽእን ድማ እንታይ ኢልዎ? ተስፋ ኣለዎ ኢልዎ። ዝድረት ኣይኮነን ማለት እዩ። ወርትግ ምሳኻ ዝኸይድ እዩ፣ ምሳኻ ዝግዕዝ እዩ። ኣብዚ እውን ተስፋ ከም ዘለዎ እዩ ዝነግሮ ዘሎ። ኣብዚ መንፈሳዊ ዕቤት የምጽኣልካ፣ እምነትካ ይድግፎ ማለት እዩ። ኣብታ ትመጽእ መንግስቲ ድማ ከውርሰካ ክሳዕ ከምኡ እሙን ስለ ዝኾነ እዩ ሃዋርያ ጳውሎስ ንጢሞቴዎስ ኣትኲሩ ንርእሱ ኣምልኾ ከላምዳ ከም ዘለዎ ዝነግሮ ዘሎ። መጽሓፍ ቅዱስ ኣብ ዘጸኣት ከይድና እንተ ደኣ ርኢና፣ ደቂ እስራኤል መጀመርታ ኣብ ግብጺ ከም ዝነበሩን ኣምላኽ ድማ ካብ ግብጺ ከም ዝተበጀዎምን ይነግረና። ተበጅዩ ድማኒ ናብ ከረን ሲና ምስ ወሰዶም ኣብ ማእከሎም ማሕደር ከም ዝገበረ ይነግረና። ብኡ ድማኒ እቲ ምዕራፍ ይውድእ ማለት እዩ። ናብ ዘለዋውያን ክንመጽእ ከለና ግና እቲ ብኽብሩ ዝመልኦ ንማሕደራቱ ከመይ ኢሎም ህዝቡ ተቐዲሶም ኣብ ጸጽባሕ ድማኒ ናብኡ ይቐርቡ፣ ፕሮቶኮል ክምህሮም ከሎን ኣገባባት ከርእዮም ከሎን ኢና ንርኢ። ስለዚ ኣምልኾ ካብቲ ሻካህ ዝብል ቃል ናይ እብራይስጥ ዝመጸ ኮይኑ፣ እዚ ድማኒ ንኣምላኽ ምስጋድ ብገጽካ ተደፊእኻ ኣኽብሮቱ፣ ዕቤቱ፣ ንዑ ዘለካ ኣድናቖትን ንምግላጽ እትገብሮ ነጸብራቕ ናይ ውሽጥኻ ወይ ከዓ ምላሽ ናይ ልብኻ ምዃኑ እዩ መጽሓፍ ቅዱስ ዝነግረና። ስለዚ እቲ ንኣምላኽ ዝፈልጥ ህዝቢ ክገብርን ክብርትዕን እዩ ክብሎ ከሎ፣ ከመይ ፕሮቶኮላዊ ኣመላልሳ ትመላለስ እንድሕር ክትፈልጥ ኮንካ፣ ምምላኽ ዝተለማመድካ ወለዶ ምስ እትኸውን እዩ። ኢየሱስ ክርስቶስ ጎይታ እዩ። ስለዚ ኣምልኾ ሰብ ንኣምላኽ ዕቤቱን ቅድስንኡን ዋግኡን ብቅዱስ ፍርሃትን ብፍቕርን ምእዛዝን መስዋዕቲ ብሕብረትን ምላሽ ንምሃብ ኣብ ቅድሚ ኣምላኽ ዝቐርበሉ ኣገባብ እዩ ማለት እዩ። ኣሜን ዶ ክሰምዕ? ያ። ብዘሎ መጽሓፍ ዘለዋውያን ከድና እንተ ደኣ ርኢና፣ ከም ኣብ መጽሓፍ ዘለዋውያን ገይሩ ብዛዕባ ቅድስና ኣይተዛረበን። ዝበዝሐ ቅዱስ ምቕዳስን ዝብል ሓሳብ ኣብ መጽሓፍ ዘለዋውያን ኢና ንሪኦ። ስለዚ መጽሓፍ ዘለዋውያን ምስ ንርኢ፣ ኣምላኽ ንእስራኤላውያን ናብኡ ክቐርቡ እዩ ዝዕድም። ስለዚ ኣምልኾ ናብ ኣምላኽ ምቕራብ እምበር ምዝማር ጥራይ ኣይኮነን። እቲ ሕቶ ግን ከመይ ጌርካ ኢኻ ናብ ኣምላኽ ትቐርብ እዩ። ኢየሱስ ክርስቶስ ጎይታ እዩ። ሓንሳብ ሓንሳብ ኣብ ቤት ኣምላኽ ምስ ናይ ምድሪ ጎይቶትና ወይ ምስቶም ኣስራሕትና ናብ ኦፊሳቶም ክንመጽእ ከለና ዘይነንጸባርቆ ባህሪ ኢና ነንጸባርቕ ማለት እዩ። ግን ከምኡ ክኸውን ነይርዎ ዶ ተልና ክኸውን የብሉን። ዕቤት ኣምላኽ ዝተረድኦ ወለዶ እሞ ኸዓ ምድሓን ኣምላኽ ዝረኣየ፣ ኣብ ጸጽባሕ ድማ ናብ ልክዕ ምስሊ ወዲ ኣምላኽ ናብ ምልዋጥ መንፈስ ቅዱስ ዝተሓትመ ወለዶ ከመይ ኢሉ ናብ ኣምላኽ ይቐርብ ክመሃር ይግብኦ እዩ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ጋና መጽሓፍ ዘለዋውያን ክጅምር ከሎ ምዕራፍ 1 ጥቕሲ 2 ንደቂ እስራኤል ተዛረቦም በሎም ከዓ፣ ካባኻትኩም ሰብ ንእግዚኣብሔር መስዋዕቲ ምስ ዘቕርብ፣ እንታይ ምስ ዝገብር? ምስ ዘቕርብ፣ ምስ ዝመጽእ፣ ምስ ዝቐርብ ናብ ጎይታ ከንጸባርቆ ዘለዎ ነገራት እዩ ክነግሮ ደልዩ ማለት እዩ። ሙሴን ኣሮንን ድማ ናብ ድንኳን ምርኻብ ኣተዉ፣ ወፂኦም ከዓ ነቲ ህዝቢ ባረኽዎ። ናበይ መፂኦም? ናብቲ ድንኳን ምርኻብ እንታይ ከም ዝገበሩ እዩ ዝነግረና ዘሎ? ከም ዝኣተዉ እዩ ዝነግረና። ናብ ማሕደራት ኣምላኽ ከም ዝኣተዉ እዩ ዝነግረና። ካብኡ ወፂኦም ከዓ ነቲ ህዝቢ እንታይ ገበርዎ? ባረኽዎ። ክብሪ እግዚኣብሔር ድማ ንኹሉ እቲ ህዝቢ እንታይ ገበሮ? ተራእዮ። ስለዚ ክብሪ እግዚኣብሔር ክርኢ ዝደሊ ወለዶ እንተ ደኣ ኣልዩ ምምላኽ ክላመድ ኣለዎ። ኣብ ጸጽባሕ ናብ ኣምላኽ ምቕራብ ክላመድ ኣለዎ። ኣብ ጸጽባሕ ክብሪ እግዚኣብሔር ንምርኣይ ናብ ማሕደራት ኣምላኽ ምቕራብን ሃንቀውታን ሃረርትኡን ኣምላኽ ክገብሮ ይግብኦ እዩ ማለት እዩ። ሎሚ ንምንታይ እዩ ሓይሊ ኣምላኽ ኣብ ማእኸል ቤት ኣምላኽ እናወሓደና ዝኸይድ ዘሎ እንተ ደኣ ኢልኩምኒ፣ እቲ ሓቀኛ ኣምልኾ ኣይነንጸባርቆን ኢና ዘለና፣ ወይ እቲ ዝግብኣና ኣካይዳ ከምቲ መጽሓፍ ቅዱስ ዝምህረና ኣይንገብርን ኢና። ሓዊ ኸዓ ካብ እግዚኣብሔር ወፀ፣ ነቲ ዝሓርር መስዋዕትን ነቲ ስብሕን ይብለና፣ ኣብ ልዕሊ መሰውኢ በልዖ። ኩሎም እቶም ህዝቢ ምስ ረኣዩ እልል በሉ፣ ብገጾም ፍግም በሉ ይብለና ማለት እዩ። ዘለዋውያን 9:22 ክሳብ 23 ማለት እዩ። ስለዚ ኣብ ቅድሚ ኣምላኽ ቀሪቡ እንተ ደኣ ፍግም ተዘይሉ እቲ ቀሪብዎ ዘሎ ኣምላኽ ኣይኮነን ማለት እዩ። ዮሃንስ ንጎይታ ብኽብሩ ምስ ረኣዮ ብገጹ ከም ዝወደቀ ኢና ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብ ኣምልኾ ዝብል ሓሳብ ኣብ ቅድሚ ኣምላኽ ትቐርብ ከም ዘለኻ ብምስትውዓል ጥራይ እዩ ክግበር ዝግብኦ። ኣብ ሓድሽ ኪዳን ከድና ምስ ንርኢ ልብና ካብ ክፉእ ሕልና ተነጺጉ ኢሉ ናይ ዕብራውያን ጸሓፊ። ስግኡን ብጽሩይ ማይ ተሓጺቡ ሙሉእ ብእትረዳእናዮ እምነት ብቕኑዕ ልቢ እንታይ ንግበር ይብለና ኣሎ? ንቕረብ። ኣሜን ዶ? ስለዚ ኣምልኾ እንታይ ማለት እዩ እንተ ደኣ ኢልኩም ንድምድም ከነብሎ እንተ ደኣ ኮይንና ኣገባብ ናብ ኣምላኽ እንታይ ንገብረሉ እዩ? ንቐርበሉ እዩ። ስለዚ ኣብ ጸጽባሕ ሐዋርያ ጳውሎስ ንጢሞቴዎስ እንታይ እዩ ዝምዕዶ እንተ ደኣ ኢልኩምኒ፣ ከመይ ኢሉ ኣብ ጸጽባሕ ንርእሱ ኣብ ቅድሚ ኣምላኽ ምቕራብ ይለማመድ እዩ። ምኽንያቱ ናብ ኣምላኽ ጥራይ ቅረብ እምበር ካብ ናቱ ሃፈጽታ ስለ እትስሕን ናቱ ኣምላኻዊ ባህሪ ምንጽብራቕ ግድን እዩ። ምኽንያቱ ሰባት ምስቲ ትውዕሎ ሰባት ነቲ ንሪኦ ኢና ንመስል። ኣብ ጸጽባሕ ከም ሐዋርያ ጳውሎስ ዝመዓዶ ንጢሞቴዎስ ናብ ቅድሚ ኣምላኽ ምቕራብ እንተ ደኣ ተለማሚድና ንዕኡ ከም እንመስል ብርግጽ እዩ። ኣሜን። ስለዚ ኣምልኾ ሕጽር ብዝበለ ናብ ኣምላኽ ምቕራብ ማለት እዩ ኣሕዋተይ። ናብ ኣምላኽ ምቕራብ ማለት እዩ። ናብ ኣምላኽ ምስ እትቐርብ ክብሩ ትርኢ ኢኻ። ክብሩ ምስ ረኣኻ ድማኒ ከምቲ ኣብ ራእይ ዮሃንስ ምዕራፍ 4 እቶም 24 ሽማግለታት ዙፋናት ነይርዎም፣ ኣኽሊላት ነይርዎም። ክብሩ ምስ ተገለጸ ግን ዝፋኖም ኣይዘከሩን፣ ኣኽሊላቶም ኣይዘከሩን፣ ብገጾም እዮም ወዲቖም ኣሕዋት። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ስለዚ እምበኣርከስ ኣምልኾ ሕፅር ብዝበለ እንታይ ንብሎ ኣለና? ናብ ኣምላኽ ምቕራብ ማለት እዩ። ስለዚ እዚ እዩ ሃዋርያ ጳውሎስ ንጢሞቴዎስ ከላምዶ ደልዩ፣ ናብ ኣምላኽ ምቕራብ፣ ወግሐ ጸብሐ ብግዚኡን ብዘይ ግዚኡን ናብ ኣምላኽ ምቕራብ ማለት እዩ። ስለዚ ሓቀኛ ኣምልኾ ኸ ከመይ ዝበለ እዩ? ሓቀኛ ኣምልኾ መጀመርታ ሰለስተ ነጥብታት ክንርኢ ኢና። እቲ ቀዳማይ እቲ ተምልኾ ናቱ ንጹር ዝኾነ መግለጽን ፍልጠትን ምስ ዝህልወካ እዩ ሓቀኛ ኣምልኾ ዝኸውን። ብዛዕባ እቲ ተምልኾ ዴፊኒሽን ናቱ መግለጺ ንጹር ተዘይብልካ ምናልባት ኣምልኾኻ ክዝዕገካ ይኽእል እዩ፣ ሊክ ክገብር ይኽእል እዩ፣ ናብ ዘይሓሰብካዮ ክኸይድ ይኽእል እዩ ማለት እዩ። እቲ ካልኣይ ንሪኦ ድማኒ ኣቃውማ ናይቲ ልቢ ናይቲ ኣምላኽ እዩ። ምኽንያቱ እቲ ዘምልኽ ህይወት ምስ ለቐቐ እቲ ኣምላኽ ጥዑይ ዝኾነ ህይወት እንተ ደኣ ዘይብሉ ነቲ ዝተለቐቐ ህይወት ኣምላኽ ኮራፕት ናይ ምግባር ተኽእሎ ስለ ዘለዎ ኢየሱስ ክርስቶስ ጎይታ እዩ። ሳልሳይ እቲ ኣምላኽ እዩ። ዋላ ሲንሲር ተኾነ ጽሩይ ልቢ እኳ እንተለዎ ኣገባብ ናብ ኣምላኽ ኣቀራርብኡ ዘይፈልጥ እንድሕር ኮይኑ ግን ስቲል ከምቲ ዝድለ ክሓልፍ ኣይክእልን እዩ ማለት እዩ። ስለዚ ሓቀኛ ኣምልኾ ንብሎ መጀመርታ ዝተገልጸ ኦብጀክት ዝምለኽ ክህልወካ ኣለዎ። ካልኣይ ንዑ ክትገልጾ እንድሕር ኮንካ ጥዑይ ዝኾነ ህይወት ኣምላኺ ክህልዎ ኣለዎ። ሳልሳይ ድማ ብኸመይ ፓተርን ብኸመይ ኣቀራርባ ምቕራብ ክለማመድ ኣለዎ እቲ ኣምላኽ ማለት እዩ። ኣሜን ዶ ክሰምዕ? ስለዚ ነቲ ቀዳማይ ክንጅምር ኢና። ንጹር መግለጺ ናይቲ ተምልኾ ኣለካ ዶ? መጽሓፍ ቅዱስ ክዛረብ ከሎ ከብዶም ዝኣምላኾም ኢልና ኣሎ ማለት እዩ። ስለዚ ከብዲ እውን ይምለኽ እዩ። ንኽልተ ጎይታት ክትግዝኡ ኣይከኣለኩምን ኢልና ኣሎ መጽሓፍ ቅዱስ። በቲ ስለዚ ገንዘብ እውን እንታይ ይኸውን እዩ ማለት እዩ? ይምለኽ እዩ። ርእስኻ እውን ትምለኽ እያ። ሓደ እኳ ንርእሰይ ይጥዓመኒ እንታይ ይግበር ይብለና ናይ ኤፌሶን ክጽሕፍ ከሎ ሃዋርያ ጳውሎስ ኣይበል። ራብዓይ ድማ እቲ ቀንዱ ኣብ ዝፋን ዘሎ ዝተሓርደ ገንሸል ክምለኽ ዝግብኦ ንሱ እዩ። ዕልልታ እስከ ጣቕዒት። ሃሌሉያ። ስለዚ እቲ ንሕና ነምልኾ ኣምላኽ ብዛዕባኡ ዘለና ርድኢት፣ ዕምቆት፣ ፍልጠት ጽሩይን ጥዑይን እንተዘይኮይኑ ከይተረዳእካ ኣብ ውሽጢ ቤት ኣምላኽ ንኸብድኻ ከተገልግል ትኽእል ኢኻ ማለት እዩ። ኣብ ውሽጢ ቤት ኣምላኽ ንገንዘብ ከተገልግል ትኽእል ኢኻ ማለት እዩ። ኣብ ውሽጢ ቤት ኣምላኽ ትነብር ግን ንርእስኻ ከተገልግል ትኽእል ኢኻ። ንሕና ግን ዝተጸዋዕናን ዝተፈለናን ንዑ ነቲ ገባሪን ዘለኣለማውን ዝኾነ ኣምላኽ ንምግልጋል እዩ። ንዑ ንምምላኽ ይሕዋተይ። ኣሜን። ንዑ እነምልኸሉ ኣገባብ ኣለና። ንዑ እነምልኸሉ ጸጋ እውን ተወሂቡ እዩ ኣሕዋተይ። ብመስፈር ውህበት ክርስቶስ እንታይ ተዋሂብኩም ኢኹም ኢሉ ቃል ኣምላኽ? ጸጋ ተወሂቡ ኢሉ። ሃሌሉያ። ኣሜን። ስለዚ ንዑ ምፍላጥ ሓደ ካብቲ ቀዳማይ ኣብ ለይትን መዓስ ሃረር ክንብሎ ዝግብኣና፣ ናብ ቃሉ ብጸሎትን ብኻልእን ክንተግህ ዝግብኣና ጥዑይ ኣምልኾ ክህልወና እንድሕር ኮይኑ ጥዑይ ኣፍልጦ ናቱ ምስ ዝህልወና እዩ ማለት እዩ። ኣሜን ዶ? እንድሕር ርኢና ኣብ ማህሌ ማህሌ ምዕራፍ 1 ብምስዓም ኣፉ እንታይ ይግበረኒ ኢላ? ስዓመኒ። ፍቕሩ ኸ ካብ ምንታይ ይጥዕም ኢላቶ? ካብ ወይኒ ይጥዕም ኢላቶ። Which means intimacy ነይርዋ እዩ ምስ በዓል ቤታ፣ ወይ ከዓ ምስቲ ዘፍቅሮ ጎይታ እንታይ ነይርዋ እዩ? ርክብ ነይርዋ እዩ። ክልተ መንእሰያት ካብዚኦም ኣመርዒና እንድሕር ኣፋኒናዮም ብሓቂ ኢንቲሜሲ ከም ዝገበሩ ፍቕሪ ከም ዘሕለፉ ብምንታይ ኢና ንፈልጥ ተዳ ኢልኩምኒ፣ ድሕሪ 3 ሰሙን 4 ሰሙን እታ ጓል ኣንስተይቲ ነብሰ ጾር ኮይና ክትወፅእ ትጅምር ማለት እዩ። ሓቀይ ደ? ከምኡ ድማ ምስ ጎይታ ናይ ብሓቂ ኢንቲሜሲ ዝገበረ ክርስትያን ከምኡ ዘርኢ ተሰኪሙ እዩ ካብ ኣምላኽ ዝወፅእ። ስለዚ እታ ጓል ኣንስተይቲ ኣፍንጫ ሰንሲቲቭ ክኸውን ይጅምር። ትጨንዎም ጨና ሰንሲቲቭ ክኾን ይጀምሩ ብሰንኪ ትፀራቶ ዘላ ማለት እዩ። ትበልዖም መግቢ ክትቀያይር ትጅምር ማለት እዩ። ክርስትያናት ድማ ንጨንዎ ክንጥንቀቕ ይግብኣና እዩ። ንበልዖ ክቕየር ይግብኦ እዩ። ናይ ብሓቂ ምስ ኣምላኽ ዝተራኸበ ሰብ ኣነባብርኡ፣ ኣካይድኡ፣ ህይወቱ ክጽሎ ይጅምር እዩ። ስለዚ እሱ ምስ ተጸለወ እዩ ድማ ንሓቀኛ ኣምልኾ እንታይ ክገብር ዝጅምር? ካብ ውሽጡ ክፍልፍል ዝጅምር። እሞ እስከ ዕልልታ ንጎይታ ኣሕዋተይ። ኣዳቕስኣ ትቕይር፣ ብኸብዳ ኣይትድቅስን እያ ሽዑ ኣሕዋተይ። ኣካይድኣ ትቕይር፣ ክትጥንቀቕ ትጅምር፣ ንኸይትዕንቀፍ ሰንከልከል ከይትብል። እዚ ኩሉ ንመን እዩ ተዳ ኢልኩምኒ? ነቲ ኣብ ከብዳ ዘሎ፣ ኣብ ማህፀና ዘሎ ዘርኢ ንምሕላው እዩ። ክርስትያናት ድማ ነቲ ብዘሎ ምልኣት መለኮት ብስጋ ኣብኡ ሓዲሩ ኣሎ። ንስኻትኩም ድማ ብኡ እንታይ ኮንኩም ኣለኹም? ተመሊእኹም ኣለኹም። ግን ንሕልዎ ዶ? ኣካይዳና ንጥንቀቕ ዶ? ኣዳቕሳና ንጥንቀቕ ዶ? ኣመጋግባና ንጥንቀቕ ዶ? ምስትንፋስና ንጥንቀቕ ዶ? ናይ ብሓቂ ኢንቲሜት ከም ዝኾንካ ምስ ኣምላኽ፣ ኔቸር ናይ ኣምላኽ ክትማቐል ስለ ትጅምር፣ ናቱ ባህርን ናቱ ነገራትን ክትካፈል ኢኻ ትጅምር። እዚ ነገራት ዝገብሩ ክርስትያን እዮም ከኣቶም ናይ ብሓቂ ናብ ምልኣት ክርስቶስ ኣብ ምዕባይ ትረኽቦም ማለት እዩ። ኣሜን ዶ? ስለዚ ንዕኡ እቲ ቀዳማይ ሓሳብ ሓቀኛ ኣምልኾ እንታይ እዩ ተደኣ ንብል ኣለና ኮይንና፣ ንዕኡ ምፍላጥ እዩ ማለት እዩ። ኣሜን ዶ? ምዝማር ኣይኮነን። ምዝማር ኣይኮነን። ምስባኽ ኣይኮነን። ብዛዕባ ጎይታ ምዝማር ኣይኮነን። እቲ ቀዳማይ ኣምልኾ ንዕኡ ምፍላጥ እዩ። ንዕኡ ምፍላጥ ድማ ኣብ ሕልፍኝኻ እዩ ዝግበር። ንዕኡ ምፍላጥ ድማ ኣብ ናይ ብሕቲ ህይወትካ እዩ ዝግበር። ንዕኡ ንምፍላጥ ኣብ መድረኽ ኣይኮነን ኣሕዋተይ። ስለዚ ኣብ ናይ ብሕቲ ህይወትና፣ ኣብ ድሕሪ መጋረጃ ብዛዕባኡ ነስተንትኖ፣ ብዛዕባኡ ንሓስቦ፣ ብዛዕባኡ ንመሃሮ፣ ብዛዕባኡ ንመራመሮ ከመይ ይመስል እዩ ነቲ ኣብ ደገ ዝወፅእ ነገራትና ዘንፀባርቆ ማለት እዩ። ኣሜን ዶ? ስለዚ ንዕኡ ምፍላጥ ለይቲ ምስ መዓልቲ ናትና ዕዮ ጌርና ክንወስዶ ይግብኣና እዩ ኣሕዋተይ። እቲ ካልኣይ ድማ እንታይ እዩ ተዳእልኩምኒ? ኣቃውማ ልቢ ናይቲ ኣምላኽ እዩ። ምኽንያቱ መጽሓፍ ቅዱስ ክዛረብ ከሎ ኣምላኽ መንፈስ ኢሉ፣ እቶም ዝሰግድሉ ድማኒ ብመንፈስን ብሓቅን ክሰግድሉ ይግባእ። ኣቦ ከምዚ ዝበሉ ሰገድቲ እዩ እንታይ ዝገብር? ዝደሊ እሞ እቶም ናይ ሓቂ ሰገድቲ፣ ምኽንያቱ ብዙሓት ዓይነት ሰገድቲ እዮም ዘለዉ። ሕብሪ ስግደት ዘለዎም ኣሎ፣ ሕብሪ ኣምልኾ ዘለዎም ኣሎ። እቶም ናይ ሓቂ ሰገድቲ ግን ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ። ንሳ ኸዓ መዓስ እያ ኢልዋ? ሕጂ እያ። ስለዚ ኣቃውማ ናይ ልቢ ናይቲ ኣምላኺ ወሳኒ እዩ ማለት እዩ። ያ፣ ምኽንያቱ ህይወት ኣምላኽ ዝግለጸሉ መንገዲ መን እዩ ተዳኢልኩምኒ? ብኣና እዩ። ኣሜን? ኣሜን ዶ? እቲ ህይወት ኣምላኽ ግን ኣባኻ ምስ በጽሐ፣ እንተ ደኣ ንዑ ዝበቅዕ ኣቕሓ ኮንካ ዘይተሰሪሕኻ፣ ኣባኻ ኮራፕት ኮይኑ እዩ ዝተርፍ። ሓደ ጽንጽያስ ኢልዎ፣ ንብዘሎ እቲ ቅብኢ እንታይ ይገብሮ ኢልዎ? የርክሶ እዩ። ስለዚ ህይወት ኣምላኽ ተገሊጹ እንክንሱ ግን እንታይ ይኸውን ማለት እዩ? ኣብኡ ይተርፍ ማለት እዩ። ኣብቲ ኣምላኽ ይተርፍ። ስለዚ እምበኣርከስ ኣምልኾ ወይ እቲ ኣምላኺ እንታይ ዓይነት ህይወት ክህልዎ እንተሎ ኢልኩምኒ፣ እቲ ቀዳማይ ቅዱስ ህይወት ክህልዎ ይግባእ እዩ ማለት እዩ። ብኻልእ ኣዘራርባ ንኣምላኽ ዝተፈለየ ህይወት ክህልዎ ይኽእል እዩ፣ ይግብኦ እዩ። ኣብ ዘለዋውያን እንድሕር ርኢና ከምዚ ዝብል፣ "ኣነ እግዚኣብሔር ኣምላኽኩም እየ፣ ስለዚ ንስኻትኩም እንታይ ግበሩ? ተቐደሱ፣ ቅዱሳን ድማ ኩኑ።" ብኻልእ ኣዘራርባ ንዓይ ጥራይ ዝተፈለኹም፣ ንኣምላኽኩም ጥራይ ዝተሓዛእኹም፣ ማንም ካልእ እንታይ ትግበሩ? ኣይተንክፍኩም። ከብድኹም ኣይግዛእኹም፣ ርእስኹም ኣይግዛእኹም፣ ገንዘብኩም ኣይግዛእኹም። እቲ ኣብ ዝፋን ዘሎ ስለኹም ዝተሓርደን ዝተበጀወን ጎይታ ጥራይ እንታይ ይግበርኩም? ይግዛእኹም እዩ ዝብል ዘሎ ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ሓድሽ ኪዳን ከይድና ምስ ንርኢ ድማ ኣብ ቀዳማይ ጴጥሮስ ምዕራፍ 1 ካብ 15 ክሳብ 18፣ "ኣነ ቅዱስ እየ እሞ ቅዱሳን ኩኑ" ዝብል ጽሑፍ ከም ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ ንስኻትኩም ብኹሉ ንብረትኩም እንታይ ኩኑ? ቅዱሳን ኩኑ። ኣሜን ዶ ክሰምዕ? ያ፣ ስለዚ ናይ ቅድስና ህይወት ዝተፈልየ ዝነብር ክርስትያን እንድሕር ኮይኑ፣ እቲ ህይወት ኣምላኽ ኣብኡ ምስ በጽሐ ኣይረክስን እዩ። ኣብኡ ምስ በጽሐ እንታይ ኣይከውንን እዩ? ኣይባላሾን እዩ ማለት እዩ። ስለዚ ህይወት ሓደ ኣምላኺ ወይ ድማ ንሓደ መእመን ብኻልእ ኣዘራርባ ማለት እዩ፣ እንታይ ክኸውን ኣለዎ ተዳኢልኩምኒ? ቅዱስ ክኸውን ኣለዎ። ካልኣይ እዙዝ ክኸውን ኣለዎ። ብተደጋጋሚ ዋላ እንድሕር ርኢና ኣብ እቶም ካህናት እንታይ ከም ዝገበሩ፣ ርእሶም ከም ዘንጽሁ እዩ ዝነግረና። ዘይነጽሀ ርእሲ ሒዙ ናብ ኣምላኽ ክቐርብ ዝኽእል የለን። እንተዘይኮይኑ፣ ዋላ እኮ ኣምላኽ ዝከኣሎ ተገበረ፣ ንስኻ ግን ኮራፕት ክትገብሮ ኢኻ። ናዳብን ኣቢሁን ደቂ ኣሮን ጸጽንሆም ሓዙ። ሓዊ ድማ ገበረሉ፣ ኣብ ልዕሊኡ ኸኣ እንታይ ገበሩ? ዕጣን ኣንበረሉ። ንሱ ዘይኣዘዞም ጋሻ ሓዊ ድማ ናብ እግዚኣብሔር እንታይ ገበሩ? ኣቕረቡ። ሓዊ ካብ እግዚኣብሔር መጺኡ ኸኣ ነቲ መስዋእቲ ክበልዖ ዝግብኦ ንመን በሊዕዎ? ንዖም በሊዕዎም ማለት እዩ። ኣብ ቅድሚ እግዚኣብሔር ድማ ሞቱ ይብለና። ስለዚ ሓደ ኣምላኺ ናይ ምእዛዝ ህይወት ዘለዎ ክኸውን ይግባእ ማለት እዩ። ምእዛዝ ድማ ኣብ እዋን ምቹእ እዋን ስለ ዝጠዓመካ ስለ ረብሓታት ዘይኮነስ ዋላ ኣብቲ ዘይምቹእ እዋን ምእዛዝ ማለት እዩ ንኣምላኽ። ኣሜን ዶ? እቲ ጥርዚ ናይ ምእዛዝ ዘርኣየና ጎይታ ኣብ ጌተሰመኒ ምስ ደየበ ከም ፍቓድካ እምበር ከም ፍቓደይ ኣይኹን ኢልዎ። ዋላ እኳ ምስ ጸሎቱ ዘይሰማማዕ እንክንሱ ግና ክቕበሎ እንታይ ገይሩ ማለት እዩ? ፈትዩ። ስለምንታይ? እቲ ዝጸውዖ ካብኡ ከም ዝዓቢ ስለ ዝፈለጠ እዩ። ኣቦኡ እንታይ ስለ ዝኾነ እዩ? ካብኡ ከም ዝዓቢ ስለ ዝፈለጠ እዩ። ካብ ፍቓዱ ፍቓድ ኣቦኡ ከቐርብ እንታይ ገይሩ? መሪጹ። ስለዚ ናይ ምእዛዝ ህይወት ክህልዎ ሓደ ኣምላኺ ብመሰረት ናይ ዘሌዋውያን ይነግረና ማለት እዩ። ኣብ ሓድሽ ኪዳን ክዛረብ ከሎ ኸዓ ተፍቅሩኒ እንተኾንኩም እንታይ ግበሩ ይብል ጎይታ የሱስ? ትእዛዛተይ ሓልዉ። Which means ተኣዘዙኒ፣ ነቲ ዝብለኩም ዘለኹ ኣተግብርዎ። በዚኹም ከዓ ደቂ መዛሙርተይ ምዃንኩም እንታይ ትገብሩ? እትፍለጡ። በዚኹም ከዓ ጎይታ ጎይታ ምባልኩም ሲ ሓቅነት ዝህልዎ። ቀጺልና ትሕትና ክህሉ ይግባእ። የሱስ ክርስቶስ ጎይታ እዩ። ሓደ ኣምላኽ እንታይ ክኸውን ኣለዎ? ትሕትና ክህልዎ ኣለዎ። እዚ ሕጊ ዘለኣለም ይኹንኩም፣ ኣብ ሳብዐይቲ ወርሒ፣ ኣብታ ወርሒ ከዓ ብ10ይቲ መዓልቲ ወዲ ዓዲ ኾነ ወይ ከዓ ኣብ ማእኸልኩም ዝቕመጥ ስደተኛ ነፍስኹም ኣዋርዱ፣ ገለ እኮ ዕዮ ኣይትዕየዩ። ኣሜን ዶ ክሰምዕ? ያዕቆብ ከዓ እንታይ ኢሉ? ኣምላኽ ንዕቡያት ይመዓቶም፣ ንትሑታት ከዓ እንታይ ይገብሮም ኢሉ? ጸጋ ይህቦም ኢሉ። ብዛዕባ ትሕትና ኣብቲ ናይ ሓሙስ ሓሙስ ንመሃሮ ዘለና ተዘራሪብናሉ ነርና ማለት እዩ። ትዕቢት ካብ ምንታይ እዩ ዝመጽእ መጀመርታ ተዳ ኢልኩምኒ፣ ትዕቢት ሓደ ካብቲ መጻረርቲ ናይ ትሕትና እዩ። ኣብቲ the highest degree ኣብ human behavior እንድሕር ርኢና ማለት እዩ፣ ሰባት ተፈተውቲ፣ ተፈቀርቲ፣ ክቡራት መሲሎም ክረኣዩ ናይ ምድላይ ነገር ኣለዎም ኣብ ውሽጥና። ኣለዎም ዘይኮነስ ኣለና። ኢየሱስ ክርስቶስ ጎይታ እዩ። ርእሰይ ዶ ወፅያ ጸኒሐ? ስለዚ ነዚ ነገራት እዚ ንምርካብ ኣብ እንገብሮ ሃጸፍጸፍ፣ ነዚ ነገራት እዚ ኣብ ምርካብ ኣብ ንገብሮ ሃረምረም እንታይ ይገብር? ትዕቢት ልሒኹ ክኣትወና ይጅምር ማለት እዩ። ስለዚ ከይተረዳእና ንትሕትና እንታይ ክንገብራ ንጅምር? ክንጻረራ ንጅምር። ከይተረዳእና ንትሕትና ክንጻረራ ምስ ጀመርና ድማኒ ቃል ኣምላኽ እንታይ ዝብለና? ንዕቡያት እንታይ ገብሮም እዩ? ይመዓቶም እዩ። ስለዚ ከይተረዳእና ኣንጻር ህይወትና ክንዓይ ንጅምር። እቲ ንህይወትና ዝጠቕማ ዝመስለናስ ንህይወትና ክጎድኣ ይጸንሕ ማለት እዩ። የሱስ ጎይታ እዩ። ስለዚ ትሕትና ይጽንሓለይ ዘይበሃል ናይ ክርስትያናት እንታይ ማለት እዩ? ኣጽዋር እዩ። ኣሜን ዶ ክሰምዕ? ያ፣ ብሰይፊ ጥራይ ኮንካ እንትዕወት፣ ብዋልታ ከዓ ትዕወተሉ እዋን ኣሎ። ስለዚኦም ወተሃደራት ኣቐዲሞም ድፍዖም ዝኹዕቱ። ኣሜን? ኣሜን ዶ? ንምንታይ ናይ ጸላኢ ኩናት ኣብ ከንቱ ክውዕል እንድሕር ኮይኑ ኣብ ውሑስ ቦታ ክትስተር ኣለካ። ከምኡ ድማ ክርስትያናት ዝዕቆብሉ ቦታ እንታይ ተዳ ኢልኩምኒ? ቦታ ትሕትና እዩ። ኣሜን ዶ? ያ፣ ኣብኡስ ይብሎም ነይረ፣ ኣብ ወተሃደራዊ ተዓሊምስ ሓንቲ ነገር ትመሃር ኣላ። ሓዲግ ሰማይ ትበሃል። ትፈልጥዋ ዲኹም? ኣማ ለምለም ትፈልጥያ ዲኹም? ሓዲግ ሰማይ ንብሎስ እንታይ እዩ? እቲ ወተሃደር ኮፍ ክብል ኣለዎ። ንምንታይ? ኣብ እዋን ጸልማት ንኣብ ልዕሊኡ ዘለዎ ነገር ክሪኦ። ስለዚ ክሪኦ ተኾይኑ እንታይ ክገብር ኣለዎ? ትሕት ክብል ኣለዎ። ትሕት ዝበለ ክርስትያን እዩ ከዓ ንናይ ጸላኢ ውዲት ኣብ ልዕሊኡ ከማዕድዎ ዝኽእል፣ ክዕዘቦ ዝኽእል፣ ክሪኦ ዝኽእል። ትሕት ዘይበለ ግን እንታይ እዩ? ሕልፊ ሰባ ዝነውሐት መሸላስ ኢሎሞ፣ ወይ ንዑፍ ወይ ንወንጭፍ ኢሎሞ። ስለዚ ባዕልኻ ታርጌት ናይ ጸላኢ ትኸውን ማለት እዩ። ትሕትና ግና እታ እንኮ ንክርስትያናት እትሕልዎም እያ። ኣሜን። ኣምላኽ ብፕሪንሲፕሉ ገይሩ እዩ ንሰባት ዝሕልዎም ማለት እዩ። ካልእ ናይ መመስጋኒ ህይወት ክህልዎ ኣሎ። ኣብ ዘሌዋውያን ክዛረብ ከሎ ንምስጋና እንተ ኣቕረቦ ምስቲ መስዋእቲ ምስጋና ዘይቲ እተሓወሶ ዘይበኹዐ ቅጫታት ኣብቲ ዘይቲ ዘይተለኸየ ዘይበኹዐ ረቂቕ ቅጫታትን ካብ ድኹም ሓርጭ እተቖምጥዐ ዘይቲ እተሓወሶ ቅጫታትን እንታይ ይግበር ይብለና? የቕርብ። ወርቲ ግን እንታይ ክኸውን? ምስጋናና ሓድሽ ክኸውን፣ ፍሬሽ ዝኾነ ምስጋና፣ ኣብ ጸጽባሕ ናይ ምምስጋን ህይወት ክህልወና መጽሓፍ ቅዱስ ይነግረና እዩ። እምበኣርከስ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ኸናፍር ነቕርብ ይብለና ማለት እዩ ናይ ዕብራውያን ጸሓፊ ድማኒ። ኣሜን ዶ ክሰምዕ? ስለዚ ሓደ ህይወት ናይ ኣምላኽ ድማ እንታይ ክኸውን ዘለዎ ተደኣ ኢልኩምኒ፣ መመስገኒ ክኸውን ኣለዎ። ነቲ ዝተገብረሉ ነገር ዝጽብጽብ፣ ነቲ ዝተገብረሉ ነገር ኩሉ ሻዕ ሞሳ ኣብ ምሃብ ድልውን ትጉህን ክርስትያን እዩ ናይ ብሓቂ ኣምልኾ ኣብ ቅድሚ ኣምላኽ ነቲ ዝተገብረሉ ነገር ነጸብራቕ ክህብ ዝኽእል ማለት እዩ። ሕጽር ብዝበለ ኣምላኽ ዘመርቲ ደይኮነ ዝደሊ፣ ኣምላኻዊ ህይወት ዝነብሩ እዩ ዝደሊ ማለት እዩ። ኣሜን ዶ? ኣምላኽ ሰበኽቲ ደይኮነ ዝደሊ፣ ኣምላኻዊ ህይወት ዝነብሩ እዩ ዝደሊ ማለት እዩ። ኣምላኽ መደርቲ ደይኮነ ዝደሊ፣ ኣምላኻዊ ህይወት ዝነብሩ እዩ ዝደሊ ማለት እዩ። ያ፣ ንምንታይ ተደኣ ኢልኩምኒ፣ መሳርሒ ናይ ኣምላኽ ኢና ኣሕዋት። ስለዚ ሓደ ሰብ ወይ ሓደ ምእመን፣ ሓደ ኣምላኺ ኣፉ ክኸፍት እንከሎ፣ ኣፉ ደይኮንካ ትሪኦ፣ ሕልፍኝኡ ኢኻ ትሪኦ። ኣሜን ዶ ክሰምዕ? ኣሜን ዶ ክሰምዕ? ሓደ ኣምላኺ ኣፉ ክኸፍት እንድሕር ርኢኻዮ፣ ቦታ መሰዊኡን ሓይሊ መሰዊኡን ኢኻ ትሪኦ። ዳስዋ እዩ ኣምላኽ ሓይሉ ገሊጹ እንክንሱ ሓይሊ ረሊዝ ክኸውን ዘይክእል ኣብኡ ትራፕ ይኸውን ኣሎ ማለት እዩ። ኣሜን ዶ? ኣሜን ዶ? ኣምላኽ ይርዳእና። ኣሜን? ኣሜን ዶ? እያ፣ የሱስ ክርስቶስ ጎይታ እዩ። እምበኣርከስ፣ እቲ ክምለኽ ዘለዎ ክንፈልጦ ኣለና ኢልና፣ ኣምላኽ ድማ ናቱ ቆመና ልቢ ክህልዎ ኣለዎ ኢልና። መብዛሕትኦም ክርስትያናት ኣብ ኣክቲቪቲ ኢና ነድህብ። ተንሸብሽብ፣ ትዘልል፣ ትነጥር። ኖ፣ እሱ ይኮነን ዝደሊ ኣምላኽ። ኣምላኽ ዝደልዮ ኣቃውማ ናይ ምንታይ እዩ? ናይ ልብኻ እዩ ቀድም ክመጽእ ዘለዎ። ምንሽብሻብ ኣይኮነን ተጸሊኡ፣ ምዕንዳር ኣይኮነን ተጸሊኡ፣ ምዝላል ኣይኮነን ተጸሊኡ። ብገጽካ ፍግም ምባል ኣይኮነን ተጸሊኡ፣ ምብካይ ኣይኮነን ተጸሊኡ። ግን ነዚ ነገር እዚ ስፖንሰር ዝገብሮ ዘሎስ ስጋኻ ከይከውን። ነዚ ነገር እዚ ስፖንሰር ዝገብሮ ዘሎሲ ፍትወት ገንዘብ ከይከውን። ነዚ ነገር እዚ ስፖንሰር ዝገብሮ ዘሎስ ከብድኻ ከይከውን። ናይ ብሓቂ እቲ ዘለዓለማዊ ኣምላኽ እንተ ደኣ ስፖንሰር ይገብሮ ኣሎ ግን ንስኻ ብፁዕ ኢኻ ብል ኣለኹ። የሱስ ክርስቶስ ጎይታ እዩ። ኣሜን። ያ፣ ስለዚ ኣገባብ ኣምልኾ ኸ ከመይ ክኸውን ዝግብኦ? ኣምላኽ ርኢናዮ ኣለና። እቲ ተመላኺ ኸኣ ርኢናዮ ኣለና። ኣገባብ ከ ከመይ ክኸውን ኣለዎ? እንተ ደኣ ሓንቲ ልቺ ክትበርህ ኮይና፣ መቸም እቲ ገመድ ናብኣ ዝመጽእ እንታይ ክኸውን ኣለዎ? ጥዑይ ክኸውን ኣለዎ። ኣሜን ዶ? እሱ ጥዑይ እንተዘይኮይኑ፣ ብዝግባእ መብራህቲ ናብኣ ወይ ጸዓት ክመጽእ ስለ ዘይክእል፣ ንሳ ክትበርህ ኣይትኽእልን እያ ማለት እዩ። ስለዚ ኣብ ገለ ነገር ሽግር ተፈጢሩ ኣሎ። ስለዚ ኣገባብ ድማ ኣገዳሲ እዩ። ስለዚ እቲ ኣገባብ ከመይ ክኸውን ኣለዎ ተደኣ ኢልኩምኒ፣ መጀመርታ ቅዱስ ፍርሃት ካብ ልቢ ዝነቐለ ክህሉ ኣለዎ። ምኽንያቱ እሱ እዩ ነቲ ሓቀኛ ኣምልኾ ስፖንሰር ዝገብሮ፣ ነቲ ሓቀኛ ኣምልኾ ሓይሊ ዝህቦ። ኣብ መንፈሳዊ ዓለም ነገራት ብምንታይ እዮም ዝምወሉ ተልኩምኒ፣ ብገንዘብ ኣይኮኑን። ነገራት ብምጭዳር፣ ብምዝራብ፣ ዓው ኢልካ ብምህዳድ ኣይኮኑን ዝመጹ። ስፖንሰር ዝገብሮ መን እዩ? ልቢ እዩ። ቅንዕና ልቢ እዩ ሓይሊ ዝህቦም። ቅንዕና ልቢ እዩ ሞራል ዝህቦም። ቅንዕና ልቢ እዩ ዘተባብዖም። ስለዚ እዮም መናፍስቲ ልብኻ ዝደልዩ። ስለዚ እዩ ኣምላኽ ልብኻ ዝደሊ። ኢየሱስ ክርስቶስ ጎይታ እዩ። ስለዚ ጎይታ የሱስ ክዛረብ ከሎ፣ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ሓይልኻ ንእግዚኣብሔር ኣምላኽካ እንታይ ግበር? ያ። ስለዚ እዩ እዚ ሲንሴሪቲ እዚ፣ እዚ ቅንዕና ናይ ልቢ እዚ ናብ ምንታይ ይቕየር እንተ ደኣ ኢልኩምኒ፣ ናብ ፍረ ከናፍር ይቕየር። ኣሜን። ካብ ልቢ ዝነቐለ ምስጋና ይጅምር። ካብ ልቢ ዝነቐለ ምምስካር ይጅምር። ካብ ልቢ ዝነቐለ ምሃብ ይጅምር። ካብ ልቢ ዝነቐለ ምግልጋል ይጅምር። ካብ ልቢ ዝነቐለ ሰናይ ነገራት ምፍልፋል ይጅምር ማለት እዩ። ስለዚ እቲ ፓተርን ምዝማር ኣይኮነን፣ ወይ ምስባኽ ኣይኮነን፣ ወይ ምምስካር ኣይኮነን። ቅድሚኡ ክመጽእ ዘለዎ ኩነተ ልብኻ እዩ ማለት እዩ። ሲንሴሪቲ፣ ንኣምላኽ ዘለካ ፍርሃት፣ ቅዱስ ፍርሃት፣ ንኣምላኽ ዘለካ ዕቤት፣ ንኣምላኽ ዘለካ ኣድናቖት፣ ንኣምላኽ ዘለካ እንታይ? ሰናይ ምንዮት ዝመወሎ እንታይ ክመጽእ ኣለዎ? ፍረ ከናፍር ክመጽእ ኣለዎ። ተግባር ኣእዳው ክመጽእ ኣለዎ። እቲ ዝህብስ እንታይ ይግበር ይብለና ቃል ኣምላኽ? ተገሪሁ ይሃብ። ኣመን ዶ? እያ። ስለዚ ናብቲ ካልኣይ ደረጃ ንመጽእ ማለት እዩ። መጀመርታ ርዝነት ኣምላኽ ኣብ ልብኻ እንታይ ክገብር ኣለዎ? ርዝነት ክህልዎ ኣለዎ። ዋላ ኣካይዳኻ እዩ ዝቕየር፣ ዋላ ነገራትካ እዩ ዝቕየር፣ ዋላ ኣዘራርባኻ እዩ ዝቕየር። ንምንታይ እንተ ደኣ ኢልኩምኒ፣ ጎይታ የሱስ ብደሙ ዝዓደጎ ነገር እዩ። ኣሜን። ደሓር ከኣ ብደም ቅዱሳን ዝጸንዐ መጽሓፍ እዩ ዘለና። ስለዚ ናይ ሸለልትነት ህይወት ከተቋርጽ ትጅምር። ኣሕዋተይ ክርስትያናት ኣብ ደም ጠጠው ድበልና ኢና። ደም ጎይታ፣ ደም እስጢፋኖስ፣ ደም ያዕቆብ። ነዚ ነገራት እዚ ረጊጽካ እንድሕር ተሽካዕልል ኮንካ፣ ነዚ ነገራት እዚ ረጊጽካ ወጃሃላይ ኣካይዳ ትኸይድ ተኾንካ፣ ነቲ ዝተኸፍለ ዋጋ ተሽካዕልል ኣለኻ ማለት እዩ። ስለዚ ዋላ ኣካይዳኻን ነገራትካን እዚ ኮንሽስነስ እዚ፣ እዚ ርድኢት እዚ ኩሉ ሻዕ ኣብ ልብኻ ስለ ዝቓጭል፣ እንታይ ናይ ምዃን ተኽእሎ ኣለካ ተደኣ ኢልኩምኒ፣ ናይ ምልዋጥ ተኽእሎ ኣለካ። ንነገራት ብርዝነት ክትሕዞም ትጅምር። ንነገራት ብህድኣትን ብትዕግስትን ብፍርሃትን ትሕዞም ትጅምር ማለት እዩ። ሎሚ እኮ ኣካይዳና ዋጋ ዝተኸፍለሉ ኣይመስልን እዩ። ይትረፍ እሞ ጎይታ፣ ሰባት ከይተረፉ እዮም ዋጋ ከፊሎምሉ ኣሕዋተይ፣ ነዚ ሎሚ ደለናዮ። ገሊኦም ተመጒዞም፣ ገሊኦም ተሰቒሎም፣ ገሊኦም ዓለም ንዖም ከም ዘይትበቅዕ ፈሊጦም ኣብ ፈቐዶ ቴንዳታት ሰፊሮም እዮም ኣሕዋተይ። ነዚኦም ደበና መሰኻኽር እዚኦም ሞጎስ ንህበሉ፣ ምስጋናና ነስምዓሉ፣ ፍረ ከናፍርና ነርእየሉ ተኾይኑ ግን ናይ መጀመርታ ኣብ ልብና ናይዚ ነገር ክብደት ምስ ዝገዝእ እዩ። ናይዚ ነገር እዚ ኣብ ልብና ርዝነት ምስ ዝህልዎ እዩ። ቴንክ ዩ እስከ በልዎም ኣሕዋተይ። ቴንክ ዩ በልዎም። ሃሌሉያ። ነዚ ሎሚ ኣባና በጺሑ ዘሎ ነገር ክበጽሕ ዝገበሩ ዋጋ ከፊሎም እዮም ኣብጺሖሞ። ሎሚ ንሕና እውን ነቲ ዋጋ ምኽፋል እንተ ደኣ ዋጋ እናኸፈልና ተዘይቀጺልናዮ፣ ኣብ ነንሕድሕድና እንተ ደኣ ተናኺስና፣ ኣብ ነንሕድሕድና እንተ ደኣ ተባሊዕና፣ ኣብ ነንሕድሕድና እንተ ደኣ ርእስና ኣፍቂርና፣ ኣብ ነንሕድሕድና ኣምለኽቲ ከብድና እንተ ደኣ ኮይንና፣ we are in danger። ኣብ ሓደገኛ ቦታ ኢና ዘለና። ኣምላኽ ወይ ከዓ ጎይታ ንሃዋርያ ጳውሎስ ከምኡ ኢልዎ፣ እንተ ድሓርሓርካስ ኣብ ሰይፊ ኢኻ ዘለኻ ኢልዎ። ብዛዕባ ጎይታ ክዛረብ ከሎ ኸዓ እሱ ተወደቐካ ወዮ፣ ተወዲቕካዮ እውን ወዮ እዩ ኣሕዋተይ። እንታይ ደኣ ምስኡ ፍሎት ምግባር ግን ሰናይ ነገር እዩ። ኣሜን ዶ ክሰምዕ? ኣሜን ዶ ክሰምዕ? ሽዑ እንተ ደኣ ልቢ ስፖንሰር ዝገበሮ ቃላት ኣሎ፣ ኣካላዊ ኣቃውማኻ ኸዓ ክቕየር ይጅምር እዩ። ስግዳን ይጅመር፣ ብገጽካ ምውዳቕ ይጅመር፣ ዕልልታ ይጅመር፣ ኣምልኾ ይጅመር፣ ዝማሬ ይጅመር፣ ምዕንዳር ይጅመር ማለት እዩ። ኣሜን። ስለዚ እቲ ፓተርን ግን እንተ ደኣ ቀዲምካ ትወድቕ ኮንካ ልብኻ ከይተንከፈካ ግን you are in danger ማለት እዩ። ነገራት ኣይተረድኡኻን ደለዉ። ኣሜን ዶ ክሰምዕ? ናይ መወዳእታ ኣገባብ ዝመጽእ ድማኒ ኣብ ኣነባብራኻ ምልዋጥ ይመጽእ። ላይፍ ስታይልካ ቼንጅ ይኸውን። ላይፍ ስታይልካ ይቕየር። ብፍርሃት ዝተደረኸ፣ ንኣምላኽ ካብ ዘለካ ኣድናቖት ብዝተላዕለ፣ ንዕኡ ብዘለካ ኣምልኾ ካብ ዝተላዕለ ነገራት ክቕየሩ ይጅምሩ። እንተዘመርካ ንዕኡ እዩ፣ እንተሃብካ ንዕኡ እዩ፣ እንተገልገልካ ንዕኡ እዩ። እዚ እዩ ኸዓ እቲ ሓቀኛ ኣምልኾ። ብመንፈስን ብሓቅን ክሰግዱ ይግባእ ይብለና። የሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ሎሚ ከመይ እዩ ዘሎ ኣመጻጽኣና ናብ ቤት ኣምላኽ? ሰሙን ሙሉእ ኮፍ ስለ ዝበልና ዲና ግዜ ንምሕላፍ ንመጽእ? ወይ ቆልዑ ከነዘናግዕ ዲና ንመጽእ? ወይስ ናይ ብሓቂ ኢና ከነምልኽ ንመጽእ? እንተ ደኣ ናይ ብሓቂ ኢና ኣምላኽ ከነምልኽ ንመጽእ ኮይንና፣ ከመይ ኮይንና ክንመጽእ ይግባእ? የሱስ ክርስቶስ ጎይታ እዩ። ከመይ ኮይንና ክንመጽእ ይግባእ? ኩሉ ግዜ ክንሓቶ ዝግብኣና ነገር እዩ። ስለዚ እዩ ሃዋርያ ጳውሎስ ንጢሞቴዎስ እንታይ ኢልዎ? ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። እዚ ነገራት እዚ ንኻልኦት እተርእዮም ግን ንስኻ መጀመርታ እንታይ ምስ እትኸውን እዩ? ዝረኣኻዮ ምስ እትኸውን እዩ። ንሰባት ትወስዶም እትፈልጦ ጎደናታት እዩ ኣሕዋተይ። ንሰባት እተርእዮም እተጓዓዝካዮም ጎደናታት እዮም። ስለዚ ሃዋርያ ጳውሎስ ቅድሚ እዚ ነገር እዚ ምባሉ ሽዑ እንታይ ኢልዎ ደሎ? ንስኻ ግን ንርእስኻ እንታይ ግበራ? ኣምልኾ ኣላምዳ። ካብቲ ምስ ኣምላኽ ምውዓልካ ዝተላዕለ፣ ካብቲ ንኣምላኽ ሓቀኛ ኣምልኾ ምግባርካ ዝተላዕለ ንኻልኦት እተርእዮም ኣርኣያ ኣሎ። እስኻ ንኣምላኽ ዝተፈለየ ቅዱስ ኣቕሓ እትኾነሉ መንገዲ ኣምላኽ ስለ ዝፈጥር፣ ናይ ብሓቂ ነቲ ኣምላኽ ኣባኻ ዝገለጾ ነገራት ንምምሕልላፉ ኣይትሽገርን ኢኻ። መጽሓፍ ቅዱስ ከኣ ልዕሊ ኩሉ እንታይ ክንከውን እዩ ዝደልየና ተደኣ ኢልኩምኒ፣ ኣርኣያ ክንከውን እዩ ዝደልየና። ንጸሊ። ሃሌሉያ። ሎሚ ኣቃውማ ልበይ ለውጠ በልዎ ኣሕዋተይ። ከም ሓቀኛ ኣምላኺ መጠን ንኣቃውማ ልበይ ለውጦ። ለውጦ በልዎ። የስ፣ ክብሪ ነቲ ኣብ ዝፋን ዘሎ ኣሕዋት። ክብሪ ነቲ ኣብ ዝፋን ዘሎ ዝተሓርደ ገንሸል። ሃሌሉያ። ንስኻ ግን ንርእስኻ ኣምልኾ ኣልምዳ ኢሉ ኣሕዋት። ኣብ ጸጽባሕ ናብ ኣምላኽ ምቕራብ ኣልምዳ። ካብቲ ንስኻ ኣብ ጸጽባሕ ናብ ኣምላኽ ምቕራብ ዝተላመድካዮ ኸዓ ንብዙሓት ኣርኣያ ክትከውን ኢኻ እዩ ዝብሎም ዘሎ። ንብዙሓት ኣርኣያ ክትከውን ኢኻ። Thank you, thank you, thank you, thank you, Lord. ሃሌሉያ። የስ። ኣምላኽ በዚ መዓልቲ እዚ ንልበይ ይብጽሓዮ በልዎ። ሓቀኛ ኣምልኾ ኣላምደኒ በልዎ። ሃሌሉያ፣ ሃሌሉያ። የስ፣ እምበኣርከስ ምስ ክርስቶስ ሜትኩም፣ ምስኡ ኸዓ ተንሲእኩም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጡ ዘሎ ነገር እንታይ ግበሩ ኢሉና ኣሎ? ሕሰቡ። እስከ ርእስና ኣብ ሰማያት ነቐምጦ ኣሕዋተይ። እስከ ሓሳብና ሕጂ ኣብ ሰማያት ይቀመጥ ኣሕዋተይ። ብሓንሳብ፣ ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ቅድስንኡ እናተረዳእና፣ ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። የምልኸካ፣ ኣሃ፣ እባርኸካ፣ የሱስ። እስከ እቶም ንኽእል ሓፍ ኢልና ኣሕዋተይ። እሰግደልካ ብፍታወይ እግዝኣካ። የምልኸካ፣ ኣሃ፣ እባርኸካ፣ የሱስ። እሰግደልካ ብፍታወይ እግዝኣካ። ንመጀመርታ ግዜ እታ ስግደት ትብል ቃልሲ ኣብርሃም እዩ ኣብ ምዕራፍ 20 ጥቕሲ 5 ዘፍጥረት ነጊርዎም ዘሎ ነቶም ባሮቱ። ኣብቲ ኸረን ኬድና ንእግዚኣብሔር ክንሰግደሉ ኢልዎም። ብምንታይ ክሰግደሉ? በቲ እንኮ ወዱ። በቲ እንኮ ወዱ። በቲ እንኮ ወዱ ብምስዋእ ክሰግድ መሪጹ። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። የምልኸካ፣ ኣሃ፣ እባርኸካ፣ የሱስ። እሰግደልካ ብፍታወይ እግዝኣካ። እስከ ሓንሳብ ጸጥ ንበል። ሃሌሉያ። እስከ ጽን በልዎ ንጎይታ። ከመይ ክንኮነሉ እዩ ዝደሊ? እስከ ጽን በልዎ። ሃሌሉያ። ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? የስ፣ መን ኣሎ ከምኡ ኣሕዋተይ? ሓይሊ ሞት ኣጽኒዑ ክሕዞ ዘይከኣለ። ቶማስ፣ እስኻ ጎይታይን ኣምላኸይን ኢኻ ዝበሎ። መን ኣሎ ከምኡ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኣይትድከሙ ኣሕዋተይ፣ ኣእዳውኩም ሓፍ ኣብልዎ፣ ንዕኡ ካልእ ይግብኦ እዩ። መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? የስ። ኣብ ጥንቲ ንዘለኣለም ኣምላኽነትካ ዘይለዋወጥ፣ ኩሉ ብርኪ ዝሰግደልካ፣ ንዘለኣለም ክበር በይንኻ፣ ኩሉ ብርኪ ዝሰግደልካ፣ ንዘለኣለም ክበር በይንኻ፣ ክበር በይንኻ፣ ክበር በይንኻ። ኣታ ልዑል ክበር በይንኻ፣ ንገስ፣ ንገስ በይንኻ፣ ንገስ በይንኻ። ኣንታ ልዑል ንገስ በይንኻ። የስ፣ ንሱ ኣብ ዘሎ መንፈስናን ነፍስናን ስጋናን በይኑ ክኸብር ኣሕዋት። የስ፣ ሃሌሉያ። ራባሻታላጂ ኣራጋስ። ጸልዩ፣ ብቋንቋታት ጸልዩ። ራባሻታላጋስ። ሓድሽ ዳይመንሽን ኣብዚ ማሕበር እዚ ከተርእየና ንጸሊ በሉ ኣሕዋት። ሎሚ ግዜ ከለኩም ለምኑ። ክበር በይንኻ በሉ ኣሕዋት። ኣብዚ ማሕበር፣ ኣብ ሃገርና ንስኻ በይንኻ ክበር፣ ኣብ ህይወተይ ንስኻ በይንኻ ክበር በሉ። በይንኻ፣ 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 በይንኻ። ክበር በይንኻ፣ ኣታ ልዑል ክበር በይንኻ። ንገስ በይንኻ፣ ንገስ በይንኻ፣ ኣንታ ልዑል ንገስ በይንኻ። የስ። ካብ ጥንቲ ንዘለኣለም ኣምላኽነትካ ዝመስሎ የልቦ። ኩሉ ብርኪ ዝሰግደልካ ንዘለኣለም ክበር በይንኻ። ኩሉ ብርኪ ዝሰግደልካ ኣንታ ልዑል ክበር በይንኻ፣ ክበር በይንኻ፣ ክበር በይንኻ፣ ኣንታ ልዑል ክበር በይንኻ፣ ንገስ በይንኻ፣ ቅዱስ፣ ቅዱስ፣ ቅዱስ። ሃሌሉያ። ንስኻ ቅዱስ ኣምላኽ ኢኻ በልዎ። ኤል ኦላም፣ ኤል ሻዳይ ኣምላኽ፣ ኣቦ ዘለኣለም፣ ኩሉ ትኽእል ኣምላኽ ንስኻ ኢኻ በልዎ። የስ፣ ሞይተ ነበርኩ ተንሳእኹ ኢሉ። ሃሌሉያ። የስ፣ ሃሌሉያ። ንግዛእካ፣ ንግዛእካ፣ ንግዛእካ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ። እስከ ጽምኣት ናይዚ ጎይታ እዚ ተሊኩም ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። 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 ኣሜን፣ ኣሜን። ብኽብርኻ ንልቢ ነፍሲ ወከፍና ክትመልኦ ንጽሊ ኣለና በሉ። ልባትና ብኽብርኻ ምልኣዮ እግዚኣብሔር። የስ። ኦ፣ እስከ ብሓንሳብ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ። ክብሪ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ከመይ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። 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 ሱላሚት ክትዛረብ ከላ፣ ሃሌሉያ፣ ፍቕርኻ ሓለፋ ወይኒ ኢላቶ። ፍትወይ ካብ ኣእላፍ ኣሻሕ ቀያሕትን ትምረጽ ኢኻ በልዎ እስከ። ሃሌሉያ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ። ልብኹም ክዓውሉ ኣሕዋተይ። ከመይ ድየ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። እስከ ናብ ማሕደራቱ እናኣተኹም ኣሕዋተይ፣ የስ፣ እናተረዳእኩም፣ approach to God። የስ፣ በዚ ቅዱስ ልቢ፣ በዘን ቅዱሳን ኣእዳው ኣልዒልኩመን ዘለኹም፣ ናብ ክብሪ ኣምላኽ እናኣተኹም ኣሕዋተይ። ኦ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንበይንኻ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። የስ፣ ከብደይ ኣይግዝኣኒ በሉ ኣሕዋተይ። ገንዘብ ኣይግዝኣኒ በሉ ኣሕዋተይ። ርእሰይ ኣይግዝኣኒ በሉ። ንስኻ ፈጣርን መላኽን ኩሉ ግን ግዝኣኒ በሉ። ኦ፣ ራባዣ ታላጂያ ራዳቦ፣ ሪማዛና ማንቶሎጂያ ራባ፣ ሶሮሎቦ ጃዳዳ ካሳቴሌጂ፣ ሪዛና ማንቶ። ሃሌሉ፣ ሃሌሉ፣ ሃሌሉ። ኦ፣ በምስጋና በዝማሬ እመጣለሁ። ኦ፣ ወደ ማደሪያ እገባለሁ። ኦ፣ በምስጋና በዝማሬ እመጣለሁ። ወደ ማደሪያ እገባለሁ። በምስጋና በዝማሬ እመጣለሁ። ወደ ማደሪያ እገባለሁ። ኣምላኽ ሰማይ ንጉስ ኩላ ምድሪ፣ ኣምላኽ ሰማይ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። ኣምላኽ ሰማይ ንጉስ ኩላ ምድሪ፣ ኣምላኽ ሰማይ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ። ኣታ ንፈትወካ እስከ በልዎ ኣሕዋት። ኣታ ንፈትወካ ንባርኸካ ኣሎና፣ ስምካ ምጽዋዕ ክብርና፣ እዚ እዩ ዓቢ ሓጎስና። ኣብ ሰማይ ኮነ ኣብ ምድሪ፣ ኣብ ሰማይ ኮነ ኣብ ምድሪ፣ የለን ቦታኻ ዝትክኦ፣ ዙፋንካ ንዘለኣለም ጸኒዑ ይነብር ኣሎ። ኣብ ሰማይ ኮነ ኣብ ምድሪ፣ የለን ዘይብልካ መሳሊ። ንባርኸካ ደው ኣምላኽ ሰማይ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። Thank you, Lord. እግዚኣብሔር ነመስግነካ ኣለና እስከ በሎ። ይባርኸካ በሎ። ከመይ ድዩ ባህሪኻ? ከመይ ድዩ ፍቕርኻ?